ተቐቲሉ ኣሎ። እስካብ መዓስ እሞ ቀይሕ ሰማያዊ እናተባሃለ መንእሰይ ክመውት ኣብ ዲያስፖራ? ሽግርና ኣብ ኤርትራ እዩ ወይ ተጋግየ? መንእሰይ ግን ኣብዚ መጻወቲ ናይ ሰባት ኮይኑ፣ መጻወቲ ናይ ገስገስቲ ኮይኑ፣ ኮመንትስ ረእዮ ሄኖክ፣ ከይተንከፍኩኻ። እስኻ ንባዕልኻ ሓደ ካብቲኦም ቀንዲ ገስገስቲ ንቫይለንስ ኣብ ሙሉእ ዓለም ብሪጌድ ንሓመዱ ዳሳት ናይ ህግደፍ ከይዶም ክሃርሙ፣ ቫይለንስ ብሓጺሩ ክፍጠር ኣብ መንጎ ኤርትራውያን ትግስግስ ዝነበርካ ሰብ ኢኻ። ንሕና ነቶም መንእሰያት ኤርትራውያን ክጠፍኡና ኣይንደልን ኢና። ኩሉ መንእሰይ ኤርትራዊ ሓደ እዩ ኣብ ዓይነይ። ዝኾነ መንእሰይ ከዓ ብሰንኪ ባንዴራ ተባኢሱ ክጠፍእ ኣይንደልን። ስለዚ ኻላስ ነንሒድካ ምቕታል ደው ይበል። ነዚ ሞይቱ ዘሎ ሓውና ከዓ መንግስተ ሰማይ ዋርሶ። ነቶም ስድራኻ ጽንዓት ይሃብኩም። የቀነለይ፣ ክብረት ይሃብለይ።